ሰላም ኣሕዋት፣ ከመይ ኣለኹም? ከምቲ ኣነ ጽቡቕ ዘለኹ ጽቡቕ ክትህልዉ ተስፋ እናገበርኩ፣ ሎማዓንቲ ከዓ ብሓድሽ ቪድዮ መፅአኩም ኣለኹ። እሱ ከዓ ብኮሚደረ ጌርና ከመይ ጌርና ገጽና ቴክ ኬር ከም ንገብሮ ከርእየኩም እዩ ማለት እዩ። እዚ ኮሚደረ ከዓ ንምንታይ ዝጠቕመና እንተኢልና፣ ኣብ ገጽና ጸለምቲ ነገራት ዝወፀና የጥፈአልና፣ ከምኡ ከዓ ንፈፀጋ ከዓ የጥፈአልና ማለት እዩ። ሶ ኣይ ሆፕ ክትፈትውዋ እንዳበልኩ ናብታ ቪድዮ ከስግረኩም። ሕጂ ከምዛ ትርእይዋ ዘለኹም ከምዚኣ ጌርና ካብ ፍርቂ ንቆርፃ ማለት እዩ ነዛ ኮሚደረ። ብድሕሪኡ ሓንቲ ተደሊና ክልቲአን ክንጥቀመን ንኽእል፣ ተደሊና ከዓ ሓንቲ ጥራይ ንጥቀም ማለት እዩ። ሶ ኣነ እዚኣ ክጥቀም እየ ማለት እዩ። ሕጂ እምበኣር ጋይስ ገፀይ ተሓፂበ ኣለኹ። ከምዚ ከምዚ እንዳገበርና ናብ ኩሉ ገፅና ማለት እዩ። ብፍላይ ናብቲ ጸሊም ጸሊም ዘለዎ ቦታታት ጽቡቅ ጌርና ማሳጅ ክንገብሮ ኣለና ማለት እዩ። ናይ ኮሚደረ በነፊት ወይ ድማ ናይ ኮሚደረ ጥቕምታት ጋይስ ኣዝዮም ብዙሓት እዮም። ካብቲ ብዙሕ ንምግላጽ ኣብ ገጽና ጸሊም ዝወፀና ነገር ወይ ድማ ኣብ ጥቓ ዓይንና ናይ ድቃስ ምስኣን ዝወፀና ጸሊም ዝኸውን ነገር ኣሎ። እሱ የልግሰልና። ካልእ ንዕንፍሩር፣ ከምኡ ድማ ገጽና ብፀሓይ ንዝተጎድአ ይሕግዘና። ካልእ ከዓ ገጽና ከዓ ብሩህ ንክኸውን ከዓ ይሕግዘና ማለት እዩ። ካልእ ከዓ ብዙሕ ኣብ ገጽና፣ ኣብ ገጽኩም ማለት እዩ ብዙሕ ዘይቲ ዘለኩም ሰባት ከዓ ነቲ ዘይቲ ይቋፃፀረልና ወይ ድማ ነቲ ዘይቲ ይቕንሰልና ማለት እዩ። ሕጂ ከምዚ ገይረ ማለት እዩ ን5 ደቂቕ ወይ ድማ ን10 ደቂቕ ከፅንሐ ማለት ሽዑ ጀስት ብማይ ገይረ ክሕፀቦ እየ። ሕጂ ኣብኡ ከለኹ ተጠቒመ ፀኒሐ። እንደገና ከዓ ሕጂ ከዓ ብሽኮር ከዓ ከመይ ጌርና ከም ንጥቀም ከዓ ኣርእየኩም እየ ማለት እዩ። ሽኮር ኣብዚ እናሃለ፣ እዛ ኮሚደረ ከዓ ከምዚ ብምግባር ናብቲ ሽኮር ከምዚ ጌርና ብድሕሪኡ ናብ ገጽና ደስ ከምዚ እንዳገበርና። እዚ ብኮሚደረን ብሽኮርን ዝስራሕ ስክራብ ንምንታይ ይጠቕመና እንተኢልና፣ ካብ ገጽና ዝሞተ ስኪን የልግሰልና ማለት እዩ። ካልእ ከዓ መኣስ መኣስ ኢና ንጥቀመሉ ንዝብል ከዓ እንድሕር ደኣ ድራይ ስኪን እንድሕር ዘይብልና ኮይኑ፣ እቶም ኦይል ስኪን ዘለና ሰባት መዓልታዊ ክንጥቀመሉ ንኽእል ኢና ማለት እዩ። እንድሕር ደኣ ድራይ ስኪን ኣለና ኮይኑ ከዓ ኣብ ሰሙን ሓደ ግዜ ንጥቀመሉ ማለት እዩ። እንድሕር እቶም ኦይል ስኪን ዘለና ግን መዓልታዊ ክንጥቀመሉ ንኽእል ኢና ማለት እዩ። ሕጂ እዚ ከዓ ከምዚ ገይረ ተጠቂመ ኣለኹ ማለት እዩ። ሕጂ ን10 ወይ ድማ ን5 ደቂቕ ፀኒሐ ከዓ ክሕፀቦ እየ ማለት እዩ። ሕራይ እምበኣር ጋይስ፣ ከም እትሪእዎ ዘለኹም ድሕሪ 10 ደቂቕ ተሓፂበ ኣለኹ ማለት እዩ። ኣይ ሆፕ ፈቲንኩም ክትፈትውዎ እንዳበልኩ፣ ተፈቲኹምዎ ላይክ፣ ሼር፣ ኮመንት፣ ሰብስክራይብ ከዓ ኣይትረስዑ እንዳበልኩ፣ ንሎማዓንቲ ቪድዮ ኣብዚ ክትውድእ እያ። ኣብ ቀጻሊ ክሳብ ንራኸብ፣ ባይ ባይ ጋይስ።